ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ምስ ሽልማት ወይ ሒዝናልኩም ቀሪብና ኣለና። ብቁፅሪ ቴሌፎን 122454 ከምኡውን 122474 ክትሳተፉ ንዕድም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈኒ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና። ሄሎ፣ ሄሎ፣ መርሓባ። ሄሎ፣ መርሓባ። ከመይ ትውዕል? ሳይሞን ብርሃነ እበሃል። ብርሃነ፣ ብርሃነ? ሳይሞን፣ ሳሙኤል። ሳይሞን ብርሃነ። ሳይሞን። ካብ ዓዲ ንፋስ። ሳይሞን ብርሃነ። እወ፣ ካብ ዓዲ ንፋስ። ሳይሞን ዲ ስሞን? ሳይሞን። ሕራይ፣ ካብ ዓዲ ንፋስ። እወ። ሕራይ ሳይሞን፣ ጽቡቕ ዕድል ምነየልካ። ቀዳማይ ደዋሊ ኢኻ ሎሚ። ካብ ቁፅሪ 1 ክሳብ ቁፅሪ 10 ቀዳማይ ደረጃ ኣላትካ። ቁፅሪ 5። ቁፅሪ 5፣ ጽቡቕ ዕድል ምነየልካ። የቐንየለይ። እታ ሕቶ ብሓባር ክንሪኣ ኢና። ሕራይ። ካብ 14 ክሳብ 16 ክፍለ ዘመን ዝነበረ ቤት ሓሰንን ዑስማንን ዝበሃል እንዳታት ዝነበርዎ ንግስነት መን ይበሃል? ካብ ክንደይ ክፍለ ዘመን ኢልካኒ? ካብ 14 ክሳብ 16። እስከ ሶሪ ፔተር፣ ኣነፅረለይ፣ ኣይተረዳትንን ኣላ። እቲ ንግስነት ካብ 14 ክሳብ 16 ክፍለ ዘመን እዩ ነይሩ። እወ። ከም መወሳኽታ ሓበሬታ ግን ቤት ሓሰንን ዑስማንን ዝበሃል እንዳታት ነይርዎ። ዋይ፣ ቁሩብተይ እንድያ ብርትዕ ኢላ፣ ምርጫ ብርትዕ ኢላ፣ ባግበረላ። እወ፣ እዚኣስ። ምርጫ ዘድልያ እያ። ምርጫ ዘድልያ? እወ። ኣይመስለንን። ቀዳማይ ደረጃ እንድያ ቁርተይ ፈውስ ክትብል ነይርዋ፣ እታ ሓቶ ቁርተይ ስትርር ኢለ። ተሪራ ዶ? እወ፣ ማራ ብጣዕሚ። ንግስነታት ትዝክሮ ኣሎ? ንግስነታት ሕጂ 14 ክፍለ ዘመን ገለ ስለ ዝበልካኒ እምበር፣ ንግስነት ኣክሱም፣ በጃ፣ ባዚን ገለ እዚኦም ዝክሮም። እንታይ ኢልካ ነታ ሳልሰይቲ? ባዚን። ባቢን። እወ። ካልእ ኸ? ባቕሊን። እሞ እዞም ንግስነታት ፈሊጥካዮም ኣለኻ ዳርጋ ከም ዝሪኦ ዘለኹ። ግን እታ መልሲ ይምፀኻየን ኣለኻ። እንታይ እሞ ምርጫ ክገብረላ? እወ፣ ግድን። ሕራይ፣ ሓንቲ ዕድል እያ ማለት እዩ። ሕራይ፣ ሕራይ። ኩለን ከነእትወን ኢና እዘን ድበልካየን። ሕራይ፣ ኣኽሱም። ሕራይ። ባሕር ነጋሲ። ሕራይ። በለው። ሕራይ። ቤጃ። ኦኬ። ኣኽለካ ዶ? እወ፣ እኹል እዩ። ሕራይ፣ ምረፅ በል ዕድልካ። ኣክሱም ኢልካኒ፣ በጃ፣ ኣክሱም፣ በለው። ቤጃ፣ በለው፣ በለው። እወ። ባሕሪ ነጋሲ። ባሕሪ ነጋሲ፣ በለው እያ እዚኣ። በለው እያ። ቁኑዕ መልሲ። እወ። ብኸመይ ደኣ? ምክንያቱ ሲ ባሕሪ ነጋሲ ስም ናይቶም ክሳይ እዩ፣ ካልእ እዩ፣ እዋ። ንግስነት ኣይኮነን። እዋ። ቤጃ ኸኣ እዞም ባዚን፣ ባቕሊን፣ ጃሪን ዝበልኩኻ ኣብኡ እዮም ዝጥቕለሉ። ኦኬ። እቲ ኣክሱም ዝበልካዮ ኸኣ ካብ ቀዳማይ ክፍለ ዘመን ክሳብ እዩ ነይሩ። ጥራይ እዩ ነይሩ። 14 ኢልካ ድስ ክኾን ኣይክእልን። ለካ ጽቡቕ ገምጊምካ ኣላ። ንፉዕ ተማሃራይ። ተማሃራይ ዲኻ? ሰራሕተኛ እየ። ሰራሕተኛ፣ ኣራይ፣ ንፉዕ ሰራሕተኛ። የቐንየለይ። ኣራይ፣ ስለዚ 110 ኣውሒስካ ኣለኻ ሳይሞን፣ ካብ ዓዲ ንፋስ። ንኺድ ናብ ካልኣይ ክፋል፣ ናብ ካልኣይ ደረጃ ወይስ? እወ፣ ንቕጽል ደሓን። ንቅጽል ኢና ኣብ ካልኣይ ደረጃ። ሕጂ እዛ ናይ 110 ካርድ ኢኻ ኣውሒስካ ዘለኻ። እንተ ደኣ እዛ ካልኣይ ደረጃ ተዓዊትካ ኣላ፣ 330 ክኾነልካ እዩ። እንተ ደኣ ዘይተዓወትካ፣ እንተ ደኣ ዘይመለስካ እዚኣ ግን እታ 110 ናይ ክትህሉን እያ ማለት እዩ። ኣራይ፣ ደሓን ዕድል ንገብር ንኸውን። ቁጽሪ 10 ንኺድ። ናይ ቁጽሪ 10፣ ጽቡቕ ዕድል ምነየልካ ኣብዚ እውን። የቐንየለይ። ከም ብበልካየ፣ ኣብ ዓዲ እንግሊዝ ሃገራዊ ፍሩታ ቱፋሕ እዩ። ኣብ ህንዲ ኸ? ሃገራዊ ፍሩታ? ሃገራዊ ፍሩታ ድበሃል ሰሚዕኻ ትፈልጥ ዲኻ? ሩዝ እዩ። ቦኽሪ እዝነይ እያ። ኣሎ ማለት እዩ። እወ፣ ኣን ክንፍትን። ባናና ዶ ኾን? ኣይኮነን። ህንዳውያን ትፈልጦም ኣለዉ ድዮም? እዋይ፣ ናይ ቀደም መምሃራና ነይሮም እምበር፣ ሕጂ ኣበይ ክህልው ኣበይ ክንዝክሮም ኢልካና? እንታይ ይፈትዉ ነይሮም እሞ ቁሩብ? እዋይ፣ ቁርተይ ክንሓስብ እስከ። ሃገራዊ ፍሩታ ሕጂ ብብዝሒ ዝጥቀሙሉ ማለት እዩ። እዋ፣ ከምኣ እያ ትኸውን እዎ፣ እንታይ ደኣ? እዋ፣ ሩዝ እንዲኻ ፍሩታ ዘይኮነ ኮይኑ። እምበር ሩዝ ምበልና ነርና። ሩዝ? ሩዝ ምበልና ነርና፣ ፍሩታ ዘይኮነ እዋ፣ ኮይኑ ፍሩታ እምበር። ኣይኮነን ሩዝ። እዋ። በርሓካ ሩዝ ይዝውተር እዩ። ሩዝ፣ እዋ። ሩዝ። እሞ ቅልጥፍ ኢልካ ፈትን እሞ፣ ግዜ ከይነጥፍእ። ኣራንሺ ኸ? ኣይኮነን፣ ሓንቲ ዕድል ዶ ክበካ ናይ መወዳእታ? ኣራይ። ክልተ እምበር ሃበኒ። ክልተ? እወ። ኣራይ፣ ቅልጥፍ ኢልካ በል፣ ግዜ ትውሰድ። ወይኒ? ኣይኮነትን፣ ሓንቲ ተሪፋ። ሓንቲ ተሪፋ። ኩለን እናበፂሕናያ። ሜለ ኸ? ሜለ። እዋ። ኣይኮነን፣ ማንጉስ እዩ። ማንጎ። እቲ መልሲ። ካልእ ግዜ ክትዕወት ተስፋ ንገብር ሳይሞን። ኣዚና ነመስግነካ። ሓዳስ ፍልጠት ትኾነካ ንዓኻ ንእግረ መንገድና። ኣራይ የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ። መርሓባ፣ መልሲ ኣብ መስመር። መን ክብል? ሱልጣን። መን? ሱልጣን፣ ሱልጣን። ሱልጣን? እዋ። ሱልጣን መን? ሱልጣን ሃይለ። ካበይ ሱልጣን? ካብ ኣቑርደት። ካብ ኣቑርደት። ኣራይ፣ ተረዲኤካ ሱልጣን። እዋ። ስለዚ ቁፅሪ 5 ተሓቲታ ኣላ ኣብ ቀዳማይ ደረጃ። ማስዒት ኣግበረለይ ንዓይካ። ክንደይ? ሽዱሽተ። ሽዱሽተ። ሕራይ፣ ተስፋ ገብር ትምልሳ። እታ ሕቶ ብሓባር ከነንብባ ኢና። እንሻላ። ኣሜሪካ ብኣቶማዊ ቦምብ ዝደብደበተን ክልተ ከተማታት ጃፓን መነመን ይበሃላ? ኣሜሪካ? ብኣቶማዊ ቦምብ ዝደብደበተን ክልተ ከተማታት ጃፓን መነመን ይበሃላ? ሂሮሺማ፣ ናጋሳኪ። ቁኑዕ መልሲ። ሂሮሺማን ናጋሳኪን። ጽቡቕ መሊስካ ኣለኻ ሱልጣን፣ 110 ኣውሒስካ ኣለኻ። ናብ ካልኣይ ደረጃ ንኸይድ ወይስ ኣኽለና? እዋ፣ እንደ ናይ ፋሚሊ እንዳ ወይ ከነዝልቕ ወይ ነብስ ኣብ ማሕበር ከነውርዳ ፋሚሊ። ኣራይ። ንብላዕ ንስተ። ሸሞንተ። እንታይ ተወሲኑ? ሸሞንተ። ሸሞንተ? ኣራይ። ንቐጽል ተወሲኑ ማለት እዩ። ጽቡቕ። አ? ግርም። ንኸይድ በል። ንዝያዳ ሕቶ ክትምልስዋ እውን ተስፋ ንገብር። እንሻላ። ክንሪኣ ኢና። ሃሩር እንዲ። ሃሩር እዩ። ሕግዘና ኸዓ። ጸገም የለን። ኣረ። ኣራይ፣ ከንብበልካ እየ። ኣረ። ናሕሲ ናይ ዓለም ተባሂሉ ዝፍለጥ ቦታ ስመ ምርጫ እንድያ? ሓንቲ ዕድል እያ ዘላትካ፣ ሓሲብኩም መልሱ። ኣረ። ናሕሲ ናይ ዓለም ተባሂሉ ዝፍለጥ ቦታ፣ ሀ ሂማላያ፣ ለ ቲበት፣ ሐ ኤቨረስት፣ መ ኔፓል። እስከ ድገመለ፣ ጽናሕ እስከ። ሊባኖስ። ቲበት። እንታይ ኢልካኒ? ቲበት፣ ቲበት። ቲበት። እዎ፣ ለ። ቁኑዕ መልሲ። ክንደይ ዝኸውን እዩ እቲ ብራኸኡ? በሪኽ ስለ ዝኾነ እዮም ከምኡ ኢሎም፣ ሓቀይ? እዋይ፣ ሳስ ብዙሕ ክታይ ኣይገበርኳን። ግን ዝበረኸ እሱ ምዃኑ ፈሊጥካ ጸ- ጸጉሪ ቀንጢብካ። እ? ጸጉሪ ቀንጢብካ። ብግምት ኢኻ? ግምት እያ። እዋ። እዋ። ኣመላልሳኻስ ርእሰ ምትእምማን ነይርዎ፣ ትፈልጣ ነበርካ ትመስል። ላ፣ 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 ላ። ቤት ኣላታ እኮ፣ ገዛ እኮ እያ ትሕብር ደላ። እ? ናብ ገዛና እኮ እያ ክትኣቱ። ቤት ኣላታ ነው። ኣራይ፣ ጽቡቕ። ኣብ ቤት ኣላታ እወ። ኣራይ፣ ስለዚ 330 ተዓዊትኩም ኣለኹም። እዋ። እንታይ ንግበር? ኣብ ሳልሳይ ደረጃ ንኸይድ ኣኽለና። እዛ ኣነ እኳ ምዝላቕ እንደ ኢለ፣ እቶም ቆልዑ ግን ንኸይድ ንብላዕ ንስተ ንኸይድ ጥራይ ዝዓርከይ። እ? እንታይ ኢልና? ሸውዓተ። ሸውዓተ ሳልሳይ ደረጃ። ስለዚ 330 ኣውሒስኩም ኣለኹም። እንተ ደኣ እዚኣ ተመሊሳ 660 ክኾነልኩም እዩ። እንተ ደኣ ዘይመለስኩማ ግን 110 እያ ክትከውን ማለት እዩ። ዓመት ንፈልጣ ኢና፣ ሎሚ ኢና ኣትያትና እምበር ዓመት ጌርና ኢና። በቃ እዚኣ ተስፋ ገብር ትምልስዋ። እዚኣ እውን ምርጫ እንድያ? ኣረ። ሓንቲ ዕድል እያ ዘላታ። ኣረ። ቤት ገለ እኳ ዘለዋ ኣይመስለንን፣ ግን ክንሪኣ ኢና። ቤት ግበረላ ክትኣቱ። ከም ብበልካ እየ። ኣረ። ቁፅሪ ክንደይ ኢልካኒ? ሸውዓተ ዲኻ ኢልካኒ? ሸውዓተ፣ ሸውዓተ። ሸውዓተ። ዋ። ክንሪኣ ኢና። ንስርናይ ዝመሳሰል ዓይነት ሳዕሪ እንታይ ይበሃል? ሀ ዋዝዋዞ፣ ለ ሮማዲ፣ ሐ ኳኺቶ፣ መ ሰዓዕ። ዋዝዋዞ። ኖ፣ ኖ፣ ጽንሓኒ። ሰዓዕ፣ ሰዓዕ። ሕጂ ክልተ መልሲ እንዲኻ ሂብካኒ ዘለኻ? እወ፣ ሰዓዕ፣ ላላ ኣይኮነን። ሳዕሪ ዝበልካ እንተ ሓንቲ ሲ፣ እታ መሲ፣ ክሳይ መሲ ንጸኒሑ። እንታይ? ሰዓዕ። ሰዓዕ። እወ። ቁኑዕ መልሲ። እወ፣ እሳ ሓረስታይ እየ፣ እሳ በዓል ሓረስታይ። ሓረስታይ ኢኻ? እወ። ኦ። እወ። እሞ ሱልጣን፣ 660 ተዓዊትካ ኣለኻ። ምስ ስድራ ቤትካ ኣዚና ነመስግነካ። የቐንየልና፣ ተሳትፎኻ ኣይፈለየና። ኣሜን፣ ኣሜን፣ ኣሜን። ኣሜን። ቴሌፎን እትውለይ እምበር ኣለኹ። ራይ። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። ኣቤት። መን ክብል? ከመይ ውዒልኩም? ግርም፣ መን ክብል? ሮቤል ይበሃል፣ ሮቤል ኣብርሃም። ሮቤል ኣብርሃም ካበይ? ካብ ኣስመራ፣ ኣብ ማይጨሆት። ማይጨሆት። ሓራይ ሮቤል፣ ከም ሱልጣን ጽቡቕ ዕድል ምነየልካ። ሓራይ፣ ኩሉ ሓራይ። ክትዕወተሉ። ሓራይ፣ ኣይተትረልና ጥራሕ። ኣይተርን እዩ ጃ። ኣብ ሓራይ። ቀዳማይ ደረጃ ቁፅሪ ሓሙሽተን ሽዱሽተን ተሓቲተን ኣለዋ። ሓራይ፣ ቁፅሪ ሰለስተ። ሰለስተ። እዚኣ ገለ ክፋላ እንተ ደኣ 75 ሚእታዊት መሊስካያ፣ እዋ። ከም ሙሉእ ዝመለስካያ ክንሓስባ ኢና። ብርትዕቲ እያ ማለት እዩ። ናይ ደሓን እያ። ብኸመይ ኢኻ ብርትዕ ትብሎ ሕቶ? ራይ ደሓን ንፍትን። ንፍትን፣ እወ። እንተ ደኣ ትፈልጣ ኮይንካ ቀላል እያ፣ እንተ ደኣ ዘይትፈልጣ ኮይንካ ኸዓ ብርትዕቲ እያ። ሓራይ ክንሪኣ ኢና። እሺ። ኤርትራ ኣብ ግዜ እንግሊዝ ኣብ ክንደይ ምምሕዳራት ተኸፋፊላ ነይራ? ስመየን። ኤርትራ? ኣብ ግዜ እንግሊዝ ኣብ ክንደይ ምምሕዳራት ተኸፋፊላ ነይራ? ስመየን። ክሰምየን ከዓ ዋላ ሓደ ቁፅሪ ረኺበየን ከ? ክትሰምየን ኣለካ። ካብተን ምስማይ ሕጂ፣ እንታይ ክንደይ ትምልስ ክንሪአን ኢና። ኣብኣ ክንተሓጋገዝ ኢና፣ ፀገም የለን። ኣይተወለድኩን ነይረ በሎ ትብለኒ ኣላ ሓንቲ እንታይ ደላ? መዓዝ ኢኻ ተወሊድካ? ኣብቲ ተወለድካሉ ክንዓዘብ። 83 ተወሊደ። ዕድል ኣይገበርካን። ኣብ ግዜ ዕድል እንግሊዝ ክትውለድ ነይርካ። ንኸይድ በል፣ ንፈትና። ኣራይ። ሄሎ፣ ሮቤል። ኣብ ኣርባዕተ። ኣብ ኣርባዕተ ኣይኮነትን። ንሃብ ካብ ግዜ ንበልዓልኩም። ኢድና ክንህብ እሞ ካብ ግዜ ንበልዓልኩም። እ? ኢድና ክንህብ ካብ ግዜ ንበልዓልኩም ሲ? እወ። ካልኦት ትህቡ። ጽቡቕ ሓሳብ እዩ ሮቤል፣ ኣዚና ነመስግነካ። ኣብ ሓሙሽተ እዩ ነይሩ፣ ንኣፍልጦኻ ኣብ ክንደይ? ማለት ኣብ ሓሙሽተ። ኦኬ። እቲ ሓደ ደንከል ሰምሃርን ሳሕልን ዝበሃል እዩ። ኦኬ። ካልኣይ ባርካ፣ ሰንሒት ክፋል ሳሕልን ማለት እዩ። ኦ። እቲ ሳልሳይ ኣከለ ጉዛይ እዩ። ሰራየ ሓማሴን ይበሃል ነይሩ። የቐንየለይ፣ የቐንየለይ። የቐንየልና ሮቤል፣ ነመስግነካ። ካልእ ሰብ ኣብ መስመር ኣለና። ሄሎ፣ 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 ሄሎ። ምስ መደብ መልሲ ኣብ መስመር ኣለኹም ዝኸበርኩም ተኸታተልቲ፣ ሓጻር መሰጋገሪት ጌርና ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድማ ድሕሪ ዜና ትግረ ይድገም። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉን ሽልማት ክትረኽቡን ፍልጠትኩም ከተዕብዩን ንዕድም። መሰጋገሪ ኣለና፣ ክንምለስ ኢና። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ሳይሞን። ሳይሞን? ኦ፣ ሳይሞን ካብ ተሰነይ። ሳይሞን መን? ሳይሞን ኣባዲ። ሳይሞን ዲስኻ ዋላ ስምኦን እዩ? ሳይሞን፣ ሳይሞን። ኣራይ፣ ተሰነይ? ኦ፣ ካብ ተሰነይ። ኣራይ ሳይሞን። ኣብ ቀዳማይ ደረጃ ቁፅሪ 3 ተሓቲታ እያ፣ 5ን 6ን እውን ተሓቲተን እየን። ቁፅሪ ምረፅ። 7። 7፣ ፅቡቅ ዕድል ምንየልካ። ኣራይ። እዚኣ ሕቶ እዚኣ ምርጫ እያ። ኣራይ። ስለዚ ጥንቅቕ ኢልካ መልስ፣ ሓንቲ ዕድል እያ ዘላትካ ማለት እዩ። ኦኬ። ከም ዝበልካ እየ። ኣራይ። ናይ 6 መዓልቲ ውግእ ተባሂሉ ዝፍለጥ ኣብ መንጎ መን ዝተኻየደ እዩ? ሀ እስራኤልን ሃገራት ዓረብን፣ ለ እስራኤልን ሩስያን፣ ሐ ግብፅን ሱዳንን፣ መ ሰሜን ኮርያን ደቡብ ኮርያን። እስራኤልን ሃገራት ዓረብን። ቁኑዕ መልሲ ሳይሞን፣ ቁኑዕ መልሲ። ኣራይ። 110 ኣውሒስካ ኣለኻ። ንቐፅል ወይስ ኣኽለና? ኣራይ፣ ቀፅልና። ቅፅል ኢና። ሓራይ፣ ኣብ ካልኣይ ደረጃ ቁፅሪ 8ን 10ን እየን ተሓቲተን ኣለዋ። ክንደይ ክንደይ ሓቲተን ኣለዋ? 8ን 10ን። ምረፅ ቁፅሪ። 7፣ 7 ደጋግማ። 7። ኣራይ። ሓራይ። እታ ሕቶ ከነንብባ ኢና። ኣራይ። እዚኣ እውን ምስ ታሪክ ምትእስሳር ኣለዋ። ንሓርበኛ ኣቦና ወልደኣብ ወልደማርያም ንምቕታል ክንደይ ግዜ ፈተነ ተኻይዱ? ሸውዓተ። ሸውዓተ፣ ቁኑዕ መልሲ። እ? ቁኑዕ መልሲ ሳይሞን። ልክዕ። ቁፅሪ 7 ኸ እያ ፀኒሓ እሳ ኣጋጣሚ። ኦ፣ 7። ሕራይ፣ ስለዚ 330 ኣለካ ሳይሞን። ኣነ ወላ እንታይ ሓይሽ? ሓንሳ ክንመያየጥ ዶ? ተመያየጡ። መን እዮም ዘለዎም ምሳኻ? ጀማዓ ኣለዉ እዚኣ። ሕራይ። ንቕፅል፣ 110 ኣላትና ግድን። 110 እውን ኣላትና ምጆ? እታ ሳልሰይቲ እንተ ዘይመለስኩማ፣ እወ፣ 110 ኣላ። በቃ፣ ሓደ ንኺድ? እወ፣ ንኺድ። ሓራይ፣ ኣብ ሳልሳይ ደረጃ ቁፅሪ 7 እያ ተሓቲታ ዘላ። 7 እያ። ኣይ፣ 7 መሪጣ ኣለ? 7 ተሓቲታ እንድያ፣ ካልእ ቁፅሪ ምረፅ። ኦኬ፣ እሞ በቃ 3 ግበርና። 3። ኣረ። ሓራይ፣ እዚኣ ምስ ስርሒት ፈንቅል ምትእስሳር ኣለዋ፣ ክነንብባ ኢና። ኣረ። ዝበዝሕ ክፋል ባፅዕ ኣብ ዝተታሕዘሉ፣ ምስ ገለ ኣማኢት ወተሃደራት ናብ ጥዋለት ብምስጋር፣ ህዝቢ ጅሆ ሒዙ ክሳብ መወዳእታ ክዋጋእ ዝፈተነ፣ ኣብ መጨረሽታ ብተጋደልቲ ዝተቐትለ ጀነራል ሰራዊት ጸላኢ መን ይበሃል? ዕድል ምረፅ ክህልወና ከሊ? ምረፅ የብላን እዚኣ። ኣረ፣ ፈተና ኸ? ክትፍትን ትኽእል ኢኻ። እቲ ታሪክ ከ ፈሊጥካ ኣለኻ? ኣረ፣ ጀነራል ተሸመ እርገቱ? ኣይኮነን። ጀነራል ጸጋይ እወቱ? ኣይኮነን። ዋ፣ ተሪራ እዚኣ ጴጥሮስ። እቲ ታሪክ ከ ዘኪርካ ኣለኻ? ፈሊጥካ ኣለኻ? ሰሚዕካ ትፈልጥ ኢኻ? እቲ ታሪክ፣ እቲ ኣብዚ ተገሊጹ ዘሎ ታሪክ ፈሊጥካ ኣለኻ? ኦ፣ ኣብ ሙሉእ እኳ ኣይኮነን፣ ግን ገርስ ኣለኒ። ዋ፣ እዚኣስ ምረፅ ክትገብርና ደስ ምበለኒ። ፈትን፣ ቀሪብካ ኣለኻ እኮ፣ ገለ እኳ ተንኪፍካ ኣለኻ፣ ሓቂ ዘረባ። ኣረ፣ ኦ፣ ግን ንእሽተይ ዋላ ንክሰና፣ ማለት ንእሽተይ ታሪክ ቁርጢ ትሪ ኢሉ እዩ። ሽም ናይ ሰብሲ ምኽኣብ ታሪክ። ባዕልኻ ክትፈርዳ ኢኻ። ጀነራል ተሾመ ተሰማ ይበሃል። ጀነራል፣ ወይ፣ እሞ እዚኣ ራ መሊስና ኢና፣ መሊስና ካብታ ናይ ኢና። እ? እወ፣ በቃ፣ ደሓን ከም ዝመለስካያ ንሓስባ ኢና፣ ሽሙ ምፍላጥካ እኹል እዩ። እ? ከም ዝመለስካያ ክንሓስባ ኢና፣ ሙሉእ መልሲ። እወ፣ ምልስ፣ 6 ሰዓት ዓዊታ ማዲ? እወ፣ ልክዕ። ሽሙ ተፈሊጥካያስ እኹል እዩ። ሽዱሽተ፣ ጀነራል ተሾመ ተሰማ ይበሃል። ጀነራል ተሾመ ስለ ዝበልካ፣ ሽም ኣቡኡ ኢኻ ተጋጊኻ ነርካ። ደሓን እዩ። እኹል እዩ ንዓና። ስለዚ፣ ሳይሞን፣ ናይ 660 ካርድ ተዓዊትካ ኣለኻ። ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሰላም፣ ዮሃና ግርማይ። ዮሃና ግርማይ። ከመይ ኢኻ ዮሃና? ካብ ከረን። ካብ ከረን። ዮሃና እውን ፅቡቅ ዕድል ምነየልካ። ከም ሳይሞን 660 ወሲዱ ኣሎ። ሱልጣን ሃይለ ካብ ኣቆርደት እውን 660 ወሲዱ ኣሎ። ክትዕወት ተስፋ ንገብር። ኮይስ ሓራይ። ስለዚ ቀዳማይ ደረጃ ቁፅሪ 1 ኣላ፣ 2 ኣላ፣ 4 ኣላ፣ 8፣ 9፣ 10 እውን ኣለዋ። 8 ዝነበረት። 8። ከረን ከመይ ኣሎ? ደሓን እዩ፣ ኣብ ፅቡቅ ኣሎ ከረን። ደሓን እዩ? ኦ። ክሊማ ፅቡቅ ኣሎ? ኦ፣ ቤላ ኣሎ፣ ደሓን ኣሎ። ኣራይ። በል እዛ ሕቶ ብተደጋጋሚ ኣብ ማዕከና ዜናና ዝተቃልሐት ስለ ዝኾነት፣ እንተ ደኣ ኣቕሊብካ ኣላ ኮይንካ ብቐሊሉ ትምልሳ ኢኻ ኢለ ሓስብ። ክንሪኣ ኢና ብሓባር። እሺ። ኣብ ሃገርና ካብ ዝርከቡ ዲጋታት እቲ ዝዓበየ መን እዩ? ኣለኻ ዶ ዮሃና? ኣዎ፣ ኣለኹ፣ ኣለኹ መስመር። ኣለኹ ጥናት። ዲጋ ዝዓበየ ምጀ ቦታ ኣይኮነን። ዲጋ። ከርከበት ትኾን? ከርከበት፣ ቁኑዕ መልሲ። ክንደይ ዝሕዝ? ክንደይ ማይ ይሕዝ? እዋይ፣ እንደ ኣይፈለጥኳን፣ ኣብዚኣ ኣይፈለጥኳን ነይረ ንባዕለይ። ገዛ እዮም ነጊሮምኒ። እሞ ክነግረካ ዶ ወይስ? ንገረኒ። ልዕሊ 330 ሚልዮን ሜትር ኪዩብ ማይ እዩ ዝሕዝ። ስለዚ ቁኑዕ መልሲ መሊስካ ኣለኻ፣ ዮሃና፣ 110 ኣውሒስካ ኣለኻ። እንታይ ሓይሽ ንቐጽል ወይስ? ንቐጽል። ንቐጽል። ግርም። ኣብ ካልኣይ ደረጃ ቁጽሪ 7ን 8ን 10ን እየን ተሓቲተን ዘለዋ። 9 ግበረለይ። 9። ኦ። እዚኣ ሓንቲ ዕድል እየ ክህበካ። ኣራይ ኮይ። ኣራይ። ከነንብባ ኢና። ኣራይ ኮይ። ዝዓበየ ውቅያኖስ ሰላማዊ ውቅያኖስ እዩ። ዝዓሞቐ ውቅያኖስ ከ? ዝዓሞቐ ጽናሕ ክንሪኣ። ሓተልካ ሓቲ ጽናሕ ክንሪኣ። ኣራይ። ኣለኻ ዶ? እወ፣ ኣለኹ። መን ኢኻ ትሓትት ዘለኻ? ኣብዚ ኣሎ፣ ዕረፍተይ ኣሎ፣ እንታይ? ውቅያኖሳት ዕምቆቶም ምናልባት ካብቲ ንግምቶ ንላዕሊ ክኸውን ይኽእል እዩ። ክሳብ ክንደይ ምዃኑ ዕምቆቱ ክነግረካ ዶ? እቲ ዝዓሞቐ? እወ። ልዕሊ ዳርጋ 11,000 ሜትሮ እዩ። ንታሕቲ ዕምቆቱ? ክንደይ ኪሎ ሜተር ማለት እዩ? 4 5 ኪሎ ሜትር ይኸውን ማለት። 1 ኪሎ ሜትር ክንደይ ሜትር እዩ? እናደለኻ ንእግረ መንገድኻ። ሽሕ፣ ሽሕ። ሽሕ። እሞ 11,000 ሜትሮ ተኾይኑ? 11 ሜትሮ ተኾይኑ ደኣ። 11,000 ሜትሮ። 11። እንታይ ኢልካኒ? 11,000 ሜትሮ እንተ ደኣ ኮይኑ እቲ ዕምቀት? እዎ። ክንደይ ማለት እዩ? ክንደይ ኪሎ ሜትር ማለት? 11 ኪሎ ሜትር ማለት እዩ። 11 ኪሎ ሜትር። ኣዝዩ ዓሚቕ እዩ፣ ሓቀይ? እዎ፣ እንታይ ይህሉ ኸውን ኣብኡ ዘገርም እዩ። እዎ፣ እንተሓቲ ማራ ዓሚቕ ማለት እዩ። ዓሚቕ። ሕጂ ብምሉእ ኣይኮነን። እቲ ውቅያኖስ ብምሉእ፣ ብኩሉ ክፋሉ ክንድኡ ክኸውን ኣይክእልን እዩ። ግን ኣብ ገለ ክፋሉ እዩ ከምዚ ዓይነት ዕምቀት ዘለዎ። ስለዚ ንኣየናይ ውቅያኖስ እዩ? ናብታ ቀንዲ ሕቶና ክንምለስ። ኣኮይ፣ ጽናሕ፣ ሓንቲ ጽቢ። ኣራይ፣ ጥንቅቕ ኢልካ መልሳ። ክንደይ ውቅያኖሳት እዮም ዘለዉና? መን መን ወይ ትፈልጥ? ኣትላንቲክ ኦሻን፣ ሓደ። ፓሲፊክ ኦሻን፣ ክልተ። ፓሲፊክ፣ ኣትላንቲክ፣ ፓሲፊክ፣ ብሓንቲ ኸዓ ጽናሕ፣ እዚ ታሽሙ ከ ዘይገበርኩም ከይነ። ኢንዲያን ኦሻን። ኢንዲያን ኦሻን ኣሎ። ኪድ በል፣ መልስ በል። ደሓን ኣፍልጦ ኣለካ። ኣርክቲክ ኣላ ሓንቲ። እዋ። ሕጂ እቲ ዝዓመቑ ኢኻ ትብል ዘለኻ ምሽ ካብኦም? እዋ። ዮሃና፣ እሞ እንታይ ግዜ ከይዳ? ፓሲፊክ ኦሽን። ፓሲፊክ ኦሽን? ቁኑዕ መልሲ። ሰላማዊ ውቅያኖስ ኢና ንብሎ። ሰላማዊ ውቅያኖስ፣ ፓሲፊክ ኦሽን። ቁኑዕ መልሲ። ብኸመይ መሊስካ ኢኻ? ኣይፈልጣን እየ ነይረ እዚኣ። ኣብዚ ፋሽን ነይረ። ኣብ ምንታይ ረኺብካ? ኣብ መፅሓፍ ትርእያ። ጽቡቕ። ሓደ ክእለት እዩ እሱ እውን። ነተባብዖ ኢና፣ ፈቲሽካ ኣንቢብካ ክትምልስ እንተ ደኣ ኮይንካ ጸገም የብሉን። ጥራሕ ግዜ ክብላዕ እዩ ዘይብሉ እምበር ሓደ ካብቲ ዕላማና ንሱ እዩ። ስለዚ ዮሃና ናይ 330 ካርድ ሞባይል ኣውሒስካ ኣለኻ። እንታይ ንግበር? ንቐጽል ደሓን። ንቐጽል። ራይ ንቐጽል። ኣብ ሳልሳይ ደረጃ እንተ ደኣ ተዓዊትካ ኣላ እዚኣ 660 ክኾነልካ እዩ ማለት እዩ። ቁፅሪ 3 ተሓቲታ እያ፣ ቁፅሪ 7 እውን ተሓቲታ እያ። ቁፅሪ 3ን 7ን ተሓቲተን እየን ማለት እዩ። 10 ረባ ግበረኒ። 10። ፅቡቅ ዕድል ምነየልካ ዮሃና። ኮይስ። ሓራይ ክንከይድ ኢና በል ከነንብባ። እቲ ኣብ 1952 ኣብ ስልጣን ዝመፀ ኣንጻር ሃፀይነት ጽኑዕ መርገጺ ዝነበሮ ግብፃዊ መራሒ መን ይበሃል? ኣለኻ ዶ ዮሃና? ሄሎ? ሄሎ? ካብ መስመር ወፂ ይመስለኒ። መሰጋገሪት ክንገብር ኢና ዝኸበርኩም ተኸታተልቲ። ድሕሪ ዝሓፃር መሰጋገሪት ክንምለስ ኢና። ንዮሃና ናብ መስመር ክንመልሶ ክንፍትን ኢና። ብቁፅሪ ቴሌፎን 122454 ከምኡ 122474 ደው ኢልኩም ኣብ መደብ መልሲ ኣብ መስመር ክትሳተፉ ትኽእሉ ኢኹም። ክንምለስ ኢና። ከመይ ዲና ንዓድና፣ ከመይ ዲና ንዓድና፣ ከመይ ዲና ንዓድና፣ ንዓድና፣ መመስከርና ለኩልና። ከመይ ዲና ንዓድና፣ ከመይ ዲና ንዓድና። ሰማይ ዓድና ረፊኑ ክሳብ ዝሃድን ንፋሱ፣ ቃንዛ ዓዶም ክድብሱ ብህይወቶም ዝፍውሱ። ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ። ነዚ ህዝቢ ዝደፈረ፣ ተዛሪበይ ዝደፈረ፣ ኣንዋም ላይ ዝሓደረ፣ እንትርፎ ዝሓሰረ፣ መሪኢኹም ዝኸበረ፣ ምበልክዎም ወደፊረ። እንትርፎ ዝሓሰረ፣ መሪኢኹም ዝኸበረ፣ ምበልክዎም ወደፊረ። ከመይ ዲና ኣብ መስመር ሰብ ኣለና መስለኒ። እንታ ሙዚቃ ከነጥፋ ኢና። ሄሎ። ሄሎ። መርሓባ፣ መደብ መልሲ ኣብ መስመር። ሄሎ። መን ክብል? ሳይሞን። ሳይሞን? ሳይሞን። ዓዊልካ ትዛረብ ተለያ የጸግመካ እዩ። ሳይሞን፣ ሳይሞን። መን ኢልካኒ? ሳይሞን። ሳይሞን፣ ሳይሞን መን? ሃይለ። ሳይሞን ሃይለ። ካበይ ኢኻ ሳይሞን? ካብ ሰንዓፈ። ሰንዓፈ። ሎማዓንቲ ሰለስተ ሳይሞን ተቐቢልና ቴሌፎን። ሳይሞን እያ ስምካ? ስሞን ኣይኮነን? ሳይሞን፣ ሳይሞን። ሳይሞን እያ በቃ። ሓራይ። ሓራይ ሳይሞን፣ ንዓኻ እውን ፅቡቅ ዕድል ንምነየልካ። ካብ ቁፅሪ 1 ኣላ፣ 2፣ 4፣ 9ን 10ን ኣለዋ ኣብ ቀዳማይ ደረጃ። ቁፅሪ 1። ቁፅሪ 1። 1። ሓራይ። መጀመርታ ናታ። እዚኣ፣ ደሓን ናብ ታሕቲ ክንሰግር ክትሓይሽ እያ መስለኒ፣ ከነንብባ ኢና። ኣብ ዓለም ካብ ዝካየዱ ዓይነታት ልግሲ ደም፣ ማለት ኣገባብ ኣተኣኻኽባ ደም፣ ክልተ ጥቀስ። ልግሲ ደም። ንፅርቲ ድያ ታሕቶ? እወ፣ ከም ብዕዳጋ ወይ ከዓ ብንሰብ ከድሕን ከዓ ብድሌት ማለት እዩ። ወለንታዊ ደም፣ ልግሲ ደም ኣሎ? ወለንታዊ ዝግበር ኣሎ፣ ሓደ። ብዕዳጋ ኸ? ብዕዳጋ ከመይ ማለት እዩ? ከምዚ ኣብዚ ደገ ገለ ይሽየጥ እዩ ገለ ስለ ዝበሃል። ይሸጥዎ? እወ። ቅኑዕ መልሲ። ካልእ እውን ኣሎ፣ ስድራ ቤታዊ ልግሲ ደም፣ ንነብስኻ ኢልካ ትህቦ እውን ደም ኣሎ ማለት እዩ። ክልተ ጥቀስ ስለ ትብል ነበረት ሳይሞን፣ ሙሉእ መልሲ መሊስካ ኣለኻ። ኦኬ። 110 ተዓዊትካ ኣለኻ ማለት እዩ። እንታይ ንግበር? ናብ ካልኣይ ደረጃ ንኺድ? እወ፣ ንቐጽል። ኣራይ፣ ጽቡቅ ዕድል ምንልካ ኣብ ካልኣይ ደረጃ። ካልኣይ ደረጃ ቁጽሪ 7፣ 8፣ 9፣ 10 ተሓቲተን እየን። ካልእ ግን ኣለካ? 3። 3። ሓራይ፣ እዚኣ እውን ምስ ጥዕና ምትእስሳር ኣለዋ። እዋ። ኣለካ ድዩ ፍልጦ ናይ ጥዕና? እንታይ ሞያኻ? ዋይ፣ ተማሃራይ እየ ዘለኹ። ተማሃራይ ኢኻ ዘለኻ? ንዓም ባዮሎጂ ትማሃር ዲኻ? ሳይንስ ዲኻ ዋላ ኣርት? እወ፣ ሳይንስ። ሳይንስ ኮይንካ ባዮሎጂ ትማሃር ዲኻ? ሃይ ስኩል ዲኻ? እወ። ሃይ ስኩል ዲኻ ዋላ ኮሌጅ ተማሃራይ? ሃይ ስኩል፣ ሕጂ ናብ 11። ሕጂ ናብ 11 እዛ ሓሊፍካ? እወ፣ ሳይንስ። ኣራይ። ከነንብባ ኢና ባል ብሓባር። በቃ፣ ጥበብ። ኣብ ቲቢ ድኹም ስርዓተ ተጻውሮ ዘለዎም ወይ ተነቀፍቲ ካብ ንብሎም ሰባት ሰለስተ ጥቀስ። ኦኬ። ብሕማም ኤድስ ገለ ዝተለኸፉ ሰባት። ሓደ። ጽቡቕ። ብዕድመ ዕብይ ዝበሉ። እወ፣ ጽቡቕ። ሓንቲ ተሪፋ። ኦኬ። ኣጆኻ። ናይ ሳምቡእ ገለ ጸገም ዘለዎም ከ፣ ከም ናይ ምስትንፋስ። እ? ናይ ምስትንፋስ ገለ ሕፅረት ዘለዎም ናይ ሳምቡእ ጸገም። ሓራይ ፍርቂ ክንሓስባ ኢና እዚኣ። ደሓን ሕራይ። እስኪ ወስኽ። ካልእ ንፅር ዝበለት። ናብኡ ኸድካ እንዲኻ፣ ሓቅኻ እንዲኻ። ግን እስኪ እወ። እተን ክልተ ንፁራት እየን፣ ንፁራት ጌርካ እየን። እወ። ኦኬ። ናይ ኣትከኽቲ ናይ ሳምቡእ ጸገም ተለዎ እንተ ደኣ ኢልካ ሲ፣ እቲ ቲቢ ብዓብዩ እውን ኣትከኽቲ ሽጋራ ኸ? ኣትከኽቲ ሽጋራ። ምሳይ ኣተኣሳሲረ እያ ሕጂ። ቁኑዕ መልሲ። ሳይሞን ካብ ሰንዓፈ፣ 330 ኣውሒስካ ኣለኻ። እንታይ ሓይሽ? ድሓን ንቐጽል። ንቐጽል። ጽቡቕ ዕድል ይኾነልና። ስለዚ፣ ክንቅጽል ኢና። ኣብ ናይ መወዳእታ ደረጃ ቁጽሪ 3 ተታሒዛ እያ፣ ተመሊስ ተሓቲታ እያ፣ 7 ተሓቲታ እያ፣ ቁጽሪ 10 እውን ተሓቲታ እያ። 8 ኣላ ድያ? 8 ኣላ። በቃ ዋላ ድርባ። ኣራይስ። በይነ እየ ከዓ እንደ ዘለኹ። በይንኻ ኣለኻ? በይነ እየ ዘለኹ። እሞ ጽቡቕ። ንዓን፣ ጽቡቕ ኢኻ ትኸይድ ዘለኻ። እዋ፣ ደሓን ኣጋጣሚ። እዚኣ፣ ከምዚ መግለጺ ኢኻ ክትበና እዚኣ ሕቶ እዚኣ። ላይቤርያ ትበሃል ሃገር ትፈልጣ ዲኻ? ላይቤርያ? እዋ። እዋ። ኣበይ ኣህጉር እያ ትርከብ? ኣፍሪቃ። ኣፍሪቃ ትርከብ። እዋ። ምሳ ምትእሳር ኣላታ። ክንከይድ ኢና። ላይቤርያ ኣብ ትሕቲ ኤውሮጳዊ መግዛእቲ ዘይኣተወትሉ ምኽንያት እንታይ እዩ? ስትራቴጂያዊ ኣቀማምጣ ገለ ዶ ይኸውን? ስትራቴጂያዊ ኣቀማምጣ ገለ። ስትራቴጂካዊ ኣቀማምጣ? ማለት ናይ በዓል ኤርትራ ስትራቴጂካዊ ኣቀማምጣ ገለ። ኣሸጊሮም ዶ መራኽብ ገይሮም ክኣትዉ? ዋው እዮም ድመፁ ነይሮም ሓቀይ ገዛእቲ። ድሓር ከዓ ነቲ መክሰብ ዘሎ ምስ ገዝኦ ክትገዝእ ተኾንካስ ዕላማ ኣለዎ። ባህርያዊ ሃብቲ ክትወስድ ኣለዎ። ኣይኮነትን እንታ መልሲ። ንገዛእቲ ዘይተቃልዐትሉ ሪዝንስ እኒሀ። እወ፣ ስለምንታይ እያ ኣብ ትሕቲ ኤውሮጳ መግዛእቲ ኣይተገዘአትን ላይቤርያ ብሓፂሩ? እወ፣ ኣይተገዘአትን። ስለዚ እንታይ እዩ ነይሩ እቲ ምኽንያት? ዋይ፣ ቁሩብ ከመይ ይኸውን? ሂንት ገለ? እንታይ ክብለካ እየ ወደይ? እንታይ ሂንት ክብለካ? ክህበካ ኣይክእልን። ናብታ መልሲ ክትከይድ እያ እንተ ደኣ ሂበካ እታ ሂንት። ኣፍሪቃ ኣለኻ ዶ? ኣለኹ፣ ኣለኹ። ሃገራት ኣፍሪቃ ከመይ ይቃወመን እቲ ዶባተን? ምስ ምንታይ ተኣሳሲሩ እዩ ቆይሙ? ምስ መግዛእታዊ ዶባት ንብሎ ሓቀይ? ኦኬ፣ መግዛእታዊ ዶባት እዩ ነተን ሃገራት ገይርወን። ንሳ ደኣ ኣብ ጫፍ እያ ዘላ። ብጫፍ እያ ዘላ፣ ቶታሊ። ብጫፍ እያ ዘላ። እወ። እወ። ሳይሞን፣ ኣይ፣ ክትምልሳ ትኽእል ኣይመስለንን። ስትራቴጂያዊ ኣቀማምጣ ገለ ኣይኮነን? ኣይኮነን። ነግረካ ዶ? ኦኬ፣ እስከ ጽናሕ እስከ። ኣብዚኣ ጽሕፍቲ ስዊስ እያ ዝረኸብኳ ንዓተን ኣስተውትር ዝብላ። ኣዎ። ከምዚ ጸለምቲ ኣፍሪቃውያን ሲ፣ ናጽነት ክህልዎም ኣለዎም ኢሎም ይኣምኑ እዮም እዞም ላይበርያውያን። ካብ ኤውሮጳውያን፣ ካብ ኣሜሪካ ገለ ንኣፍሪቃውያን፣ ጸለምቲ ኣፍሪቃውያን ዝግባእ እቲ ናጽነት እዩ ኢሎም ከዓ ይኣምኑ። ይግብኦም እዩ ናጽነት ይብሉ ነይሮም። ብኸመይ እዮም ኣብ መግዛእቲ ዘይኣተዉ? ከምኡ ይብል። ዋ፣ እንደ ሽንትን ኢና ኣትልና ኣላ ኸይኑ። ጸለምቲ ናጽነት ግብኦም እዩ፣ ክንግዛእ የብልናን ዝብሉ ነበሩ ኩሎም እዮም። ኣብ ኤርትራ ዝነበሩ፣ እወ። ተቓለስቲ እውን ነቲ ናይ ኤውሮጳዊ መግዛእቲ ይቃወምዎ ነይሮም እዮም። ተቃውሞ፣ ኣብ ኩሉ ቦታታት ነይሩ እዩ። ንሳ ኣይኮነት እንታ ምኽንያት። ባህርያዊ ሃብቲ ዘይብላ ክትኸውን? ባህርያዊ ሃብቲ ዘይብላ ሃገር ክትህሉ ይትኽእል እያ። ኢፊሸንሲ ርኢኻ እምበር። ክነግረካ እታ መልሲ ደሓን ንኣፍልጦኻ ክትኾነካ ንዓኻ እውን። ክነግረካ ዶ? እንዲ ሂንት ዘይብላ ሕጂ እታ ግዜ ከይዳ እንድያ፣ ሳይሞን፣ እታ ግዜ ስለ ዝኸደት፣ እታ ሃገር ኣሜሪካ እያ ኣቑማታ። ንምንታይ ኣቑማታ ከዓኒ ነቲ ገላዩ ተቃውሞታት ዝገብሩ ስለ ዝነበሩ ገላዩ ምፅያ ነቲ ቦታ ከም ሃገር ኣቑማታ። ስለዚ ባዕላ ሒዛታ ስለ ዝነበረት ወይ ከም ሃገር ስለ ዘቆመታ፣ መግዛእቲ ናይ ኤውሮጳ ክኣቱ ይከኣለን ማለት እዩ። ስለዚ ናይ እታ መልሲ እንታይ እያ ትብል? ኣሜሪካ ንናይ ገላዩ ተቃውሞታት ንምህዳእ ኣብ 1822 ገላዩ ብምስፋር ዘቆመታ ስለ ዝኾነት። ዋው። ኣፍልጦኻ ተኾነካ፣ 110 ግን ተዓዊትካ ኣለኻ ሳይሞን፣ ኣዚና ነመስግነካ። ይቐኒየልና። በዚ ድማ ናይ ሎሚ ትሕዝቶና ክንዛዝም ኢና። ሳይሞን ብርሃነ ካብ ዓዲ ንፋስ፣ ሱልጣን ሃይለ ካብ ኣቑርደት፣ ሮቤል ኣብርሃም ካብ ማይጨወት፣ ሳይሞን ኣባዲ ካብ ተሰነይ፣ ዮሃና ግርማይ ካብ ከረን፣ ከምኡውን ሳይሞን ሃይለ ካብ ሰንዓፈ ደው ኢሎም ነይሮም። ሱልጣን ሃይለን ሳይሞን ኣባድን 660 ተዓዊቶም። ሳይሞን ሃይለ ካብ ሰንዓፈ 110፣ ዮሃና ግርማይ ኣብ መንጎ ስለ ዝወፀ፣ እታ ሕቶ እውን ክምልሳ ይኽእል ድዩ ኣይክእልን ርግፀኛታት ስለ ዘይነበርና፣ ናይ ቴክኒክ ፀገም ስለ ዝኾነ፣ 330 እዩ ወሲዱ ነይሩ። ግን እታ ሳልሰይቲ እንተ ደኣ ደይመለሳ፣ 110 ጥራሕ ይወስድ ዝግብኦ ነይሩ። ስለዚ 220 ክንሰደሉ ኢና ንዮሃና ማለት እዩ። ኣዚና ነመስግነኩም ስለ ተሳትፎኹምን ምክትታልኩምን። ሰላም።